ሰላም ኣሕዋት፣ ከመይ ውዒልኩም? ደሓን ዶ ውዒልኩም? ከመይ ቀኒኹም? ሎማዓንቲ ኸኣ ከመይ ጌርካ ኮፒራይት ክሌም ካብ ዩቲዩብ ተጥፍእ ዝብል ቪድዮ ሒዘልኩም መፂኡ፣ ከይደምሰስካ ማለት እዩ። ካብ መጀመርታ ክሳብ መወዳእታ ምሳይ ሓቢርኩም ክትፀንሑ እንዳዓደምኩ፣ ናብታ መደብ ንቐፅል። ኣብዚኣ ግን ክትርስዑ ዘይብልኩም ኮመንት፣ ላይክ፣ ሼር ኣይትረስዑ ኢኹም። ሳብስክራይብ ከኣ። መጀመርታ እንታይ ኣድልየና እዩ? ኮፒራይት ኮይንና ድና ኣይኮንናን መጀመርታ ኣብ ጂሜይልና ይሰደልና እዩ ዩቲዩብ። መጀመርታ ኣብና ሰይ ንገብር፣ ቸክ ንገብር። ብጂሜይል ኩሉ ሻዕ ንከታተሎ ኣለና፣ ኩሉ ሻዕ ይሰደልና። ጂሜይልና ቸክ ምስ ገበርና ልክዕ ናበይ ንኸይድ? ናብ ዩቲዩብ ንኣቱ ማለት እዩ። ዩቲዩብ ከፊትልና ኣሎ መጀመርታ። ድሕሪ ዩቲዩብ ናበይ ንኣቱ? ናብታ እዚኣ ጎን በዚኣ ትሪኣ ዘለኹም፣ እዚኣ ጸጋይ ደላ፣ እዚኣ በዚኣ ብየማን ወገን ደላ፣ ናብኣ ንኣቱ። ዳብል ክሊክ ንገብራ፣ ሽዑ ዩቲዩብ ስቱዲዮ ትብል ኣላ፣ ናብኣ ንኣቱ። ድሕሪ ዩቲዩብ ስቱዲዮ፣ ኮፒራይት ከም ንኾንና መረጋገጺ ኣበይና ንረኽቦ? ሓደ ናብቲ ኮንተንት ትብል ንኣቱ። ትሪኣ ኣለኹም ኣብዚኣ ዳሽቦርድ ትብል ኣላ፣ ትሕቲኣ ኣብኣ ኮንተንት ትብል ንኣቱ። ሽዑ እዚኣ ፊልተር ትብል ኣላ፣ ኣብኣ ክሊክ ንገብር። ሽዑ ኣብዚ ትሪኡ ኣለኹም ኣማራጺ ኮፒራይት ክሌም ዝብል ኣሎ። ኮፒራይት ግእዝ ገይረ ጸኒሐ ሓንሳብ ክሪኦ። ኮፒራይት ክሌም፣ ኮፒራይት ክሌም ዝብል ኣሎ። ናብኣ ንኣቱ። ኣብዚ ክልተ ኣለዋ። ሓንቲ ደሓን ሳምፕል ከርእየኩም እየ። ከም ትሪኡ ኣለኹም ኮፒራይት ክሌም ዝብል ኣሎ። ፓብሊክ ይረኣዩ፣ ግን ገንዘብ ክሰርሕ ኣይክእልን እዩ። ሲ ዲቴል ትብል ኣላ፣ ኣብኣ ክሊክ ንገብር። ብድሕሪኡ ከም ትሪኦ ዘለኹም ንቻነልካ ኢፌክት ኣይገብርን ይብለኒ ኣሎ። ክልተ ዓይነት ዘሎ ኮፒራይት፣ ሓንቲ ኮፒራይት ክሌም፣ ሓንቲ ከዓ ስትራይክ ትበሃል። እሳ ሰለስተ ዕድል ተሂቦማ፣ ንሳ ደሓን ኣብ ቀረባ ግዜ ክሰርሓልኩም እየ፣ ከርእየኩም እየ። ግን ክልተ ዓይነት ኮፒራይት እዩ ዘሎ። እዚኣ ሕጂ ኢፌክት ኣይገብረልካ ናብ ቻነልካ፣ ኤዲት ክዕርያ ክእል እየ፣ ምስ ተዓርየት ሽዑ ክትርእያ ኢኹም ደሓን። ግን ኣብ ፓብሊካ ይረኣዩ፣ ኣብ ደጋ፣ ኣብ ቅድሚት ይረኣዩ፣ ኣይዓጽዎን እዩ። ስትራይክ ተኮይኑ ግን ጭራሽ እታ ቪድዮ እውን ትድምሰስ እያ፣ ባዕሉ ቪድዮ ዩቲዩብ ይድምስሳ እዩ። ስለዚ ኣበይ ኢኻ እታ ኮፒራይት ኮይናትና ዘላ? ኣብ እንታይ እዩ ኸ? ኣብዚ እንታይ ተጠቂምና? ደርፊ ኢና ተጠቂምና ወይ ከዓ ሙዚቃ ክላሲካል ተጠቀምናሉ ካብ 2 ደቂቕን 4 ሰከንድ ክሳብ 4 ደቂቕን ክሳብ 11 ሰከንድ ትብል ኣላ። ኣብኣ ዝተጠቀምናለን ስታይል ሙዚቃ ናይ ሓደ ሰብ፣ ናይ ግለሰብ ተጠቂመ ስለ ዝኾነ ናይ ኮፒራይት ኢልና ኣሎ። ነዚኣ ክስታይ ክንገብራ ተኾይንና ከዓ ኣበይ ኢና ትመስለኩም? ኣብዚኣ ጎን ትሪኣ ዘለኹም ንዓ ክሊክ ኣክሽን ትብል ኣላ ማለት እዩ። ሕጂ ርኣያ፣ ኣብዚኣ ሪፕሌስ ሶንግ ትብለና ወይ ከዓ እታ ቦታ ሚዩት ክንገብራ ንኽእል ኢና። ኣነ ዘለኹ ሕጂ ሪፕሌስ ሶንግ ክገብራ የድሊ ኣለኹ። ንዓ ንጥዋ ማለት እዩ። ብድሕሪኡ ኣብዚ ኮፒራይት ዘይኮነ ክስታይ ኣሎ። እዚ ክላሲካል ኣሎ ወይ ከዓ ደርፍታት ኣሎ ናይ ዩቲዩብ። ዋላ እውን ንኻልእ መዓልቲ ክትጥቀሙ ተደሊኹም ካብ ዝወድኩም ዳውንሎድ ጌርኩም ንቪዲዮታትኩም ኣብቲ ኤዲት ክትገብርሉ ክትጥቀሙ ትኽእሉ ኢኹም። ሕጂ ርኣዮ፣ ኣብ ትሪኦ ዘለኹም ኣይሰርሕን ይብለኒ ኣሎ። ሞኒታይዝድ ኣይኮነን ይብሎ ትሪኦ ኣለኹም ኣብዚ። ሕጂ ካብዚ ክንመርጽ ኢና፣ ደሓሽ ደርፊ፣ ክንዲ ደቂቕ እሞ ካብዛ ሓንቲ ደርፊ ከውፅእ እየ። ኣብዛ ሰማዕኻ ክሳብ ክትገብሮ ትኽእል እያ። ድራዮ። ሕጂ ዳሰማዕኻ ማለት እዩ። ሕጂ ኣነ ሓንቲ መሪፀ ኣለኹ። ኣድ ክብላ እየ። ኣይኣኸለትን፣ ምክንያቱ ከባቢ 4 ደቂቃ እታ ናተይ ኮፒራይት ድሓዘኒ። ሕጂ ናይ 4 ደቂቃ ቪድዮ ስታይ ክደሊ ኣለኒ ማለት እዩ፣ ደርፊ። ንወርድ። 4 ደቂቃ ኣብዚ ረኺበ ኣለኹ። ራይዋ። እዚ ኣለኹም ኣብዚ ራያ። ቀይሕ፣ እታ ቀይሕ ነበረት ገዲፋታ። ሪሙቭ ክብላ ደሓን ከረይኩም። ራያ ኣብዚ ቀይሕ ትሪኣ ኣለኹም ዶ? ሓጻር ክትገብራ ነይረ፣ 3 ደቂቃ ክገብራ ነይረ፣ ራይዋ። ፍርቂ ኮይና ኣላ። ቀይሕ፣ እታ ቀይሕ ኣይጠፍአትን። ሕጂ ግን ንዓ ትኣክል ምልእቲ ምስ ገበርኩላ ግን ክትጠፍእ እያ። ኣድ ምስ በልኩዋ እዚኣ ራይዋ። እዚኣ ሪሙቭ ክብላ እየ። ራይ ሕጂ የላን፣ ተቐይሕ ኣላ ማለት እዩ። ኣብዚኣ እንታይ ብዝለዓለ ትሪኦ ኣለኹም ብየማን ወገን ንዓ ሴቭ ንብላ። ሴቭ ንብላ፣ ሬዲ ቱ ሪፕሌስ ሶንግ ትብለና ኣላ። ሬዲ ድሉዋት ዲኻ ትብለካ፣ እወ ድሉው እየ። ሴቭ ክብላ እየ። ሕጂ ብዚ ከርእየኩም እዩ። ኦልሬዲ ትቕየር ኣላ እታ ስታይ። ፕሮሰስ ላይ፣ ኣብ ፕሮሰስ እያ ዘላ ማለት እዩ። ኣብ ፕሮሰስ ስታይ ትገብር ኣላ። ኣበይ ንሪኣ ፕሮሰስ ከም ትገብር ኣላ? ኣብ እዚኣ ንምለስ፣ ኣብታ ዳሽቦርድ፣ ኣብቲ ኮንተንት ንምለስ ማለት እዩ። ኣብኣ ተመሊስና ንርእየን። ሪፍሬሽ ገይረ ኣለኹ ሓንቲ ግዜ ክንሪኣ ማለት እዩ። ራዮ ፕሮሰሲንግ ትብለና፣ ቼኪንግ ዋን ፋውንድ ትብለና ከም ትሪኦ ኣለኹም ማለት እዩ። ትኾን ኣላ ማለት እዩ። ድሕሪኡ ድሕሪ ቁሩብ ደቃይቕ ኔትወርክ ብዝሒ ስለ ዝበለ ድሕሪ ቁሩብ ደቃይቕ ግን ባዕላ ክሳብ ትገብረ ማለት እዩ። ምስ ወደት ባዕላ እዚኣ ከምዚ ክትኮን እያ ማለት እዩ። ጽናሕ፣ ጽናሕ። ልክዕ ከምዚ ማለት እዩ። ናን ዝብላ ትሪኦ ኣለኹም ኣሎ። ልክዕ ከምኡ ክኾን ኣለዎ። ከምዚ ናን ዝብላ ኣለዋ። ልክዕ ከምኡ ክትኮን እያ። እታ ቪድዮኻ ካብ ኮፒራይት ክለዓል እያ፣ ኖርማል ከዓ ገንዘብ ክትሰርሕ ጅምራ እያ ማለት እዩ። ነዚኣ ትመስል ነይራ ሎማዓንቲ ዘዳለኹልኩም። ዝኾነ ሓሳብ ወይ ሃናጺ ርእይቶ ትብሎ ተለኩም ኣብ ኮመንት ክጽበ፣ ላይክ ኣይትረስዑ። ብሩኽ መዓልቲ።